ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደብ ግዜና ንስኹም ፀኒሕ ተለውን ቀረብ ንሻይ ገብረ ሃንሴ ንሎሚ ዕዱማት ኣለውኒ ዕዱማተይ ክልቲኦም ካብ ሽወደን ካብ ከተማ ስቶክሆልም እዮም ጋዜጠኛ ሮቤል ተክላይ ከምኡውን ጋዜጠኛ ዮሃንስ ተስፋ ማርያም ንዝሓለፉ 4 ዓመታት ኣብ ራድዮ ሽወደን ትግርኛ ዝበሃል ኣብ ሽወደን ኣብ ራድዮ ሽወደን ትግርኛ ተባሂሉ ዝፍለጥ ሓደ ራድዮ ከካይዱን ኣብኡ ክሰርሑን ፀኒሖም ኣለዉ እቲ ራድዮ ካብ ወርሒ 3 መጨረሽታ ተዓፅዩ እሱ ድማ በቲ ዝተዋህበ ትእዛዝ መሰረት በቲ ራድዮ ማለት እዩ ሕጂ ናብ ዝተዓፅወሉ ዳሓር ክንመፅእ ኣጀማምሩ ዝምልከት ክልቲኦም ዮሃንስ ቅድም ኢሉ ጀሚሩ ኣሎ ሮቤል ድሒሩ ስዒቡ ኣጀማምሩ ዝምልከት መጀመርታ ክዕሉን እዮም ነዚ ዕላል ስለምንታይ ንገብሮ ኣለና እቲ ራድዮ ሽወደን ይትረፍ ኣብ ሽወደን ዘለዎ ጥራሕ ካብኡ ወፃኢ እውን ኣዝዩ ብዛዕባ ናይ ሽወደን ኩነታት ንፁር ሓበሬታ ፅፁይ ሓበሬታ ክህብ ፀኒሑ እዩ ብዙሓት ኣብ ደገ ዘሎ ኤርትራውያን ከይተረፈ ንሽወደን ዝያዳ ክቐርብዋ ክርድእዋን ሂወት ናይ ስደተኛታት ዋላ ክርድኡን ሰፊሕ ዕድል ከፊቱ ነይሩ እዩ ንኣብ ሽወደን ዘለው ተዛረብቲ ትግርኛ ድማ ዝያዳ ሓበሬታ ክረኽቡ ናብቲ ዓዲ ቅርብ ክብሉ ክርድእዎ ሓጊዙ ነይሩ እዩ ግን ሕጂ ተዓፅዩ ኣሎ ኣጀማምሩ ዝምልከት ዮሃንስ ቁሩብ ክትንክፈለይ እሞ ድሓር ሪቤል ክትምላእ ኣለኢኻ أنا اللي سألي راديو أب مجمار مجمار كورونا جميرو وجميرة نقول مسائل بحفشوا أبتوانتي راديو شودن وإسباريس راديو إيكوت بتقرينيا نتنا كورونا زكاية نبرة حبريتانا وزمن تحلق سدليو أو ملك التوتيوم زلوتو ملكتا خا كلنا ناي سلستور حس لزنبره مجمرات غيزين سلستور حيد بنيرو ስለዚህ ብዙሓት ክኢላታት ታሽሙ አይነበሩ ምናልባት አይነበሩ ደሞ ሕጂ ካብኡ ተበገሰ ኣነ ግን ከምዚ ቁርብ እንጥነት ነይሩኒ ማለት ኩላና ብዙሓት መንጎና በጋጣሚ ኣነ ክጅምር ክኢለ ትራይ ማለት እዩ አጋጣሚ እድል አጋጣሚ ትራይ አልሆነ حتى يوم جميرنا ስለዚህ ድሕሪ ተወሰነ ግዜ ሮቤል መጽዩ ኣነ ረሃዋ ዳኛውን ኢና ጀሚርና ቀፂሉ ሮቤል መጽዩ ስራሕ ካብ ብሰርሐ ቀፂልና ማለት እዩ ሮቤል ብዘይካቲ ኣብ ዚ ራድዮ ሽወደን ትግርኛ ስራሕካዮ ስራሕ ብሞያ ጋዜጠኝነት መምህር ምንባርካን ኣብ ኤርትራ ብዙሓት ጋዜጠኛታት ከም ዝማሃርካን ይፍለጥ እዩ ሰማዕቲ ነዞም ክፈልጡ ከም ዘለዎም ስለዝኣመንኩ እየ ካብቲ ናይ ቲዮሪ ወይ ናይ ክልሲ ሓሳብ ፍልጠትን ንጥፈታትን ናብቲ ግብራዊ ኢኻ ሰጊርካ እሞኒ ሕጂ ኣጀማምራ ራድዮ ሽወደን ከምዚ ዮሃንስ ዝብሎ ዝነበረ ብናትካ ወገን ክትነግረኒ ካልእቲ ከዓ ሰባ ቢልካ ምሳኻ ኣኒ ፍልልዩ ከዓ ክትነግረኒ ብክልሲ ሓሳብ ዝነበረ ኣብ ተግባር ምስኣተኻ ዝነበረ ፍልልዩ حراي امبار بمسغان كجمر يقنقنا كمزي غير كعدم مغرب كان صبيحه خمزي كلمه تقبرنا نتتاشم تبغسو مساركا اميرنا مو كمتي يوحنس زبلو زنبراي بزح زملو اي بلاين سلازي كجمر كله نتي خبريت على تقرينيا تزاربي زعباتي ابتي تشن 19 تشن 20 كورونا لبدا كورونا ኣብ استخستلو مو ብዙሕ ኣሰካፊ እናኾነ ኣብ ዝመፃሉ ዝነበረ እዋን እሞ ሓበሬታ ብክኢላታት ሓኻይም በቲ መንግስቲ በቲ ኣብያተ መዚ ናይ መንግስቲ ዝወሃብ ዝነበረ ዝተፈላለዩ ሓበሬታ ንኩሉ ሰብ ክበፅሖ ኣለዎ ብፍላይ እቶም ስደተኛታት እሞ ሓደሽቲ መጻእቲ ክኾኑ ይኽእሉ ወይ ከዓ ኣብ ሽወደን ነዊሕ እዋን ዝገበሩ ግን ብደንቢ ኣብቲ ሕብረተሰብ ሽወደን ዘይተወሃሃዱ ወይ ከዓ እቲ ቋንቋ ብደንቢ ዘይመልኽዎ እቲ ሓበሬታ ይሓልፎም ከይህሉ ብትግርኛ መታን ክወሃቦም እቲ ራድዮ ሽወደን ነቲ ተበግሶ ወሲዱ ስለዚ ከምዚ ዮሃንስ ክገልጸው ዝጸንሐ ራድዮ ተበጊሱ ማለት እዩ ስለዚ ማዕረማዕሪው ግን ፀኒሑ እቲ ካልእ ተወሳኺ ዜናታት እውን ሓዊሱ ተኣሽሙ ይገብር ነይሩ ማለት እዩ ወላ እኳ እቲ ቀንዲ ዕላምኡ ሓበሬታ ብዛዕባ ኮቪድ ወይ ከዓ ብዛዕባ ለበዳ ኮሮና ተነበረ ድሕሩ ግን ወላ እቲ ለበዳ እውን ከም ለበዳ ምዃኑ ኣብ ሕብረተሰብ
ويكا سكفتا ناي حمام يلن دار حجي كم نورمال حمام كرئي تباهيلو عبس توسن الأول الراديو قتيلو بحر نستفلا ቁጠባ ማህበራዊ ፖለቲካዊ ዝኾነ ዜናታትን ትንተናታትን ቃለ መጠይቃትን መደባት ይቀርብ ነይሩ ማለት እዩ በብእዋኑ ከም ሓደ ግዚያዊ ፕሮጀክት እዩ ዝረአይ ነይሩ ናይ 3 ወርሒ ናይ 6 ወርሒ ፕሮጀክት በብሆሙ እንዳናውሑ የካይድዎ ነይሮም ስለዚ ኣብዚ ዝሓለፈ እዋን ከም ዝተጠቀስካ ኣብ ሰዓት ቀድማ ኣቢልካ ኣብ መጨረሻ ናይ ዝሓለፈ ወርሒ ድማ ከዕፅው ምዃኑ ተነጊሩና ማለት እዩ ተመክሮኻ ከመይ ነይሩ ካብ ትክልስ ሓሳባዊ ናብ ተግባር ምስ መጻኻ ዝነበረካ ተመክሮ እቲ ተመክሮ ብሓፈሹ ጽቡቕ ተመክሮ እዩ ንዓይ ምክንያቱ of course ወላ ቅድሚ ሕጂ እውን ሓሊፈ ኣብቲ ግብራዊ ዝኾነ ናይ ጋዜጠኝነት ተኣሽሙ ይሳተፍ ግን ከም ሓደ ወግዓዊ ሚድያ ሞ ኣብ ተግባር ተኣሽሙ ምስጋረይ ሓደ ዓብዪ ተመክሮን ጽቡቕ ተመክሮን እዩ ምክንያቱ እቲ መዓልታዊ ክትመሃር ከለካ ትመሃሮ ብዛዕባ ጋዜጠኝነት ሓላፍነት ኤቲክስ እቲ ስነ ኤቲክስ ብሓፈሹ ንሱ ካልእ እውን ከመይ ጌርካ ሓበሬታካ ትእክብ ነቲ ሓበሬታ ከመይ ጌርካ ተኣሽሙ ትገብሮ ብሕፅር ዝበለ ብፅሙቕ ዝበለ ነገር ተቕርቦ ገለ እቲ ትምህሮ 10,000 ኣብ ተግባር ክትገብሮ እሞ እንታይ እዩ ዝመስል ትምህርቲ ስለ ዘህበካ ሓደ ዓብዪ ተመክሮ እዩ ነይሩ ንዓይ ጽቡቕ ثانك يو ዮሃንስ ንነዊሕ ዓመታት ኣብ ራድዮ ኤረና ስለ ዝነበርካ ነዚ ሕቶ እዚ ኣይደግመልካኒ ማለት እዩ ካብ ሓደ ተመሳሳሊ ስራሕ ናብ ተመሳሳሊ ስራሕ ኢኻ መፂኻ ኮይኑ ግን እቲ መጀመርታ ዝነበረ 6 ወርሒ ወይ መጀመርታ ዝነበረ 8 ወርሒ 9 ወርሒ ከመይ ነይሩ እቲ ብድሆታት እንታይ ብድሆታት ነይሩኩም ንዓኹም ዜና ካብ ክኸውን ንኽእል ንቃለ መጠይቕ ሰባት ክትመርፁ ከለኹም ክኸውን ንኽእል ከመይ ነይሩ እቲ ዋላ እውን ምስቲ ሓድሽ ናይ ስራሕ ሚልዮ ዝብሎ ዝመዓድ ናይ ስራሕ ሃዋህው ከመይ ተጋጢምኩም ከመይ ነይሩ ናይ መጀመርታ ተመክሮ بعدل ማለት ካብቲ ቅድሚ ሕጂ ከም ዝበልካዮ ኣብ ድምፂ ሓፋሽ ይኹን ዳሕራይ ኣብ ኤረና ካብ ዝነበረ ተመክሮ ኣዝዩ ተፈለየ እዚ ኩነታት ማለት ግን ኣብቲ ተወሰነ ኣዋርሕ ክኸይድ ከሎ ኩሉ ነገር ከቢድ ነይሩ ሽወደን ማለት ሓበሬታ ብዛዕባ ኮሮና ጥራይ ሰውን ብዛዕባ ኮሮና ክሰምዕ ይደሊ ነይሩ ሕጂ ካብኡ ተፈለየ ነቕርበሉ ኣይነበረን ድሕሪኡ ግን ንሕና እቲ ሓሳባትና ምናልባት ፀኒሕና ክንመፁ ንኽእል ኢና ነቲ ሬድዮ ብኡ ጥራይ ሒዝናዮ ክንከይድ ስለ ሓሳብ ዘይነበረና ብዝሓሸ መልክዕ ክንዕብዮ ወይ ከዓ ኣገዳስነቱ ነቲ ናይ ትግርኛ ሰማዒ ክሳዕ ክንደይ ምዃኑ ነቶም ሓለፍቲ ናይቲ ሬድዮ ይኹን ነቶም ሰማዕቲ ይኹኑ ብኩሉ ክነርኢ ፀዓዲ ገበርናሉ ስለ ዝነበረ ኣዝዩ ናብ ሂወተይ ውሽጢ ፍሉይ ጠቓምነት ዘለዎ ዳሓለፈ እዩ ምናዳ ከምዚ ከም ሮቤል ከዓ ከምዚ ሕጂ እናቱ ተመክሮ ናይ ውልቁ ሒዝዎ ዝመፀ ማለት እቲ ናይ መምህርና ዓይዲ ይኹን ካልእ ብምሉእ ተደሪቡ ነቲ ሬድዮ ብዘይ ሓሶት ንቅድሚት ክቅፅልን ብተወሳኺ ከዓ ካብቲ ልሙድ ኣሰራርሓ ካብቲ ንሕና ንፈልጦ ተፈለየ ኣዝዩ ስለዚ ፅቡቕ ኣጋጣሚ ነይሩ ፅቡቕ ከይዱ ማለት እዩ ቀዳማይ 6 ወርሒ ብርግፅ በዳይ ነይሩ ግን ሳላ እቲ ናይ ኩሉ ተሳታፋይ ሰናይ ድሌት ዝነበሩ ከዓ ፅቡቕ ሓሊፍናዮ ማለት እዩ ብዘይካቲ ዜናታት ምቕራብ ነቲ ዜናታት ምትርጓም ነቲ ስቶሪ ምትርጓም እውን ሓደ ካብቲ ዝዓበየ ስራሕኩም ካብ ዝነበረ ዝርዳእ ኮይኑ ግን እቲ ቀራርባኹምን እቲ ዋላቲ እቲ ዜማ ወይ ከዓ እቲ ድምፅኹምን ብጣዕሚ ፅቡቕ ምንባሩ ከዓኒ ብዙሓት ዘረቢኦም ኣነ እውን ክንስክር ግባአኒ ሕጂ ናይ ቋንቋ ምትርጓም ብዶታትን ከመይ ነይሩ ከመይ ተከናውንዎ ነይርኩም ንቋንቋ ዝምልከት እቲ ሰማዓኸ ብግቡእ ይርድኦ ነይሩ ዶ ሓንሳብ ዜና ምስ ወፀ እንታይ ማለት እዩ ኢሉ ዝሓትት ሰብ ኣሎ ብፅሑፍ ኮነ ብድምፂ ምስ ወፀኻዮ ከመይ ማለት እዩ ኢሉ መብርሂ ዝሓተሉ ግዜ ኣሎ ኣብኹም ከምኡ ብዶታት ነይሩኩም ዶ ወላስ ኣይነበረኩምን ሓፈሻዊ እዚአን ነገራት ክትምልሰለ ይረብየ ድሓር ዮሃንስ ከዓ እንድሕር ትምልኦ ኣለካ ክሰምዕ ወነናኻ ሓሊፉ ከምዚ ዓይነት ሽግር ወይ መፅእ እዩ ብዘይካቲ በዓልና ነዳለዉ ዝነበርና ፕሮግራማት ከም ዘትብሉ ፅናሓ ነቲ በቲ ራድዮ ሽወደን ዝቐርብ ዝነበረ ዜናታት ገገሊኡ ተመሪፁ ተገዳሲን ነቲ ሕብረተሰብና ተኣሽሙ ይኸውን
يقدسون طعمون يخلي يتبلنايو تأشمو غيرنا تروجمنا ون نقرب نيرنا هنا حاجة أبزي إن قبل لوزنا برنا وان بزح ناي قالت يكون حركات ترجم كدليل لهم عبدالي وان زقربة تي بقليل وايد ترخب اللومن تقوم قاخلتي ببينه سلزخونه مالتي عزيو عبي دلي سلزلو ስለዚህ ኣብ ከምዚ ዝኣመሰለ ኩነታት ቀዳማይ ንገብሮ ዝነበርና ነገር ኮፍ ኢልና ተመያይጥና ተዘራሪብና ዝሓሸ ነዚ ቃል እዚ ነዚ ሓረግ እዚ ክትርጉሞ ዝኽእል ወይ ከዓ ናብኡ ዝቐርብ እንታይ ምዃኑ ንዘራረብ እዚ ሓንሳእ ግን እቲ ዲክሽነሪታት እውን ኣብዚ ዝፈረየ ገለ ዲክሽነሪታት ኣሎ ንዕኡ ንውከስ ነርና ንሱታት ምናልባት ሓጋዚ ኣብ ዘይኮነሉ እዋን ድማ ነቲ ቃላት ናይ ሾደን ናብ እንግሊዝኛ ተተርጎመ ዝሓሸ ተኣሽሙ ስለ ዝኾነ ናብ እንግሊዝኛ ትኸይድ እሞ ካብ እንግሊዝ ሽዑ ናብ ትግርኛ ዝርጉም መዝገበ ቃላት ወይ ከዓ ዲክሽነሪታት ንዕኦም ትውከሶም ማለት እዩ ሓንሳብ ግን እዚ ጌርካ እውን ዘይትረኽበሉ ተኣሽሙ ክኸውን ይኽእል እዩ ብፍላይ ኣዝዩ ብዙሕ ቃላት ኣሎ ቴክኒካል ዝኾነ ቃላት ስለዚ ንሱ ኣሸጋሪ እዩ ስለዚ ብዝተኻእለካ መጠን تزقرب تبلو مجلتي هبكا ويكا قالات مريض كاتا عشان تكبر مالتي تترجمو مالتي مزيجين كر تيتا عشان ما بقمت كات تزلو كل شعكا تزينا خاخوت على ناتو نايد لاين ارستوني سلازي اب كمزي كل شع ابتهوا خاب قويا نحلها بصراحه بزلها اوان فحنسب من البات تي ملو تعشمو ترجم ملو حسابات نايتي تواهب زلو زينا قال ويكا ذهب هاي كتركب انت تقون سازي من البات كم تخلط انا حاليفو سباتي حتى كاي انت مالت يوزي هاي ترد عنا ندبلو يمتصي اكل نايت صلاح نيرو تبرهو تفتن بزح غزي ግን ካልእ ፀገም እንታይ ነይሩ ነቲ ዜና እቲ ብሙሉኡ እንተደኣ ሰሚዕካዮ ነቲ ዝበሃል ዘሎ ነገር ክርዳእካ ሓጋዚ ይኸውን ማለት እዩ መብዛሕትኡ ግዜ ግን ሰብና እንታይ ይገብር ነቲ ኣርእስቲ ይሰምዓ ይሪኣ ነቲን ጽሑፋት ይሪአን እሞ ንዓኣተን ታሽሙ ነቲን عند قندنا تبينا نقمط وفتينا هنا ويب سايت لازم نزري عبيلو مردا أبز عبيلو وان كم ساعة تحفلنا قلنا نلسلهم قال وان إذن جرز خيكون كأخمي قلنا أنا ما حيش ونقل هذا بعلنا ندالو وزنا برنا بزح جزي زقل كلو قالات حركات قال ملا إن كول تأشمون يرونا أو إن كومو مثل جزي تأجمتي تأشمو يكون النان مالتيو أنت الربع الحميم وقال صراحة أنت ده أمتيو هذا كل تسلسل سبات بقوان كم بيكاريات متيو صاروا يا رب مسانا مساتهم زو كسو هذا زرزر نايك قالات ويكا ناي اسمات نيرو ناي إذا خمس جيرنا هنفتحون في التنيرنا تبو يوحنا استمروا نجار أنت لك أبزن تقصني التات بالله سيسا تبو فمالت سيخالة تمكرتات من الواش صراحة ترجم تباهيلو شو دنك سو عقلنا صراحة خلنا اقرا ما قدنا نريء زنبرنا ابقليو مالت كدمي شد سواري من هذا تقدميت وان صراحة ياو دحار بسم الله روبيل في درجات ناتو كما يجيرو تصفيفو نحلفو لنا ازنبره مسرح كمزي مالت كم ترى خزاره بالحج قليل قنا أبتعلتها بصراحة زنبرة جن ناكل التوجه بالجاتات من هذا نيروبي بتي أكاديميوي ما قد مسألة أزي حتى زنيره ولا كان. تبو كابتي أمونغوتي شودن زارب حبرة سبنة تسرح زي الدالون زينا زي الدالون أمونغوتي زقبل كاتغرينيا زارب إنكم يركم نسخهم بدل ملك أخذلوس تقوليهم كابتناتكم كابتي تغرينيا زارب حن كابتناتكم ويتراف كابتغرينيا زارب حبرتسب انتاني يرو بدوهتات انتاني يرو تحوتات انتاني يرو بدوهتات كما يكتفتحون يركم يوحنس وان زيادة روبيل مالتها بتروح رواي الستة دملو سطبو إلى حسب مالتي زيادة ولا أنت من لا اللي ولا تايوتي حدا كابتي تي تأشمو تملالي خاندي تسرح كل شعب حج حدا كابتي ناي يوحنس بالجان تاينيرو كونكشن ناي سبات
እፍተፈላለዩ ሞያ ዝሰርሑ ሰባት ንዕኦም ረኺብና ከነዘራርቦም ፅቡቅ ተኣሽሙ ነይርዎ ማለት እዩ ኣብ ምሉእ ሽወደን ሕጂ ነቲኦም ሰባት ብሰባት ጌርካ ረኺብካ ወይ ብዝተፈላለየ መንገዲ ትረኽቦም እሞ ብዛዕባ ዝርእስቲ እዚ ዜና ንሰርሕ ኣለና ሪፖርት ንሰርሕ ኣለና ወይ ቃለ መጠይቅ ክንገብር ንሓስብ ኣለና እሞ ንስኻ ናይቲ ሞያ ክኢላ ከም ምዃንካ መጠን ወይ ኣብቲ ሞያ ከም ዘለኻ መጠን ኢንተርቪው ክንገብረካ ሕፅር ዝበለ ቃለ መጠይቅ ክንገብረልካ ገለ ትብሎ እሞ ትበዝሕ እዋን ሓደ ካብቲ ቀንዲ ዓበይቲ ብድሆታት ዝነበሩና እንታይ እዩ ህዝብና ተኣሽሙ ኣይገብርን እዩ ሕራያ ይብለካን ይቕልጥፍ ኢሉ ስለዚ ትበዝሕ እዋን እቲ ዝወሃበካ መልሲ ኣነ ይፈቱኒ ኣብ ሚድያ ምውፃእ ከምዚ ገይረ ይፈልጥኒ ክገብር ኣይደልን ከምስታት ዝብል መልስታት ዝበዝሕ ግዜ ትረኽቦም መልስታት እዮም ስለዚ ብዙሕ ቃልሲ እዩ ዘድልየካ ማለት እዩ ደጋጊምካ ትደውል ዛዕባ ከምዚ እኮ እዩ ሓፂር ግዜ እዩ ኣብ ዝጠዕመካ ክንገብሮ ንኽእል ኢና ስኻ ትሪኢ ተዛሪብካ ደኣ መን ክዛረብ ዝርእስቲ እዚ ተማሂርካዮ ብኡ ትሰርሕ ዘለካ ክኢላ ኢኻ ስለዚ ኢልካ ብዙሕ ፃዕሪ ናይ ምእማን ፃዕሪ ትገብር ማለት እዩ ስለዚ ገገሊኦም ኦፍኮርስ ኣለው ነዚ ገና ብኣግኡ ተረዲእዎም ምንም ዘየድኩምካ ሓራይ ዝብልካ እሞ እቲ ዘድሊ ሓበሬታ ዝብካ ስለዚ ደጋጊምካ እውን ትጎዮም ወይ ከዓ ተምፅኦም ትበዝሕ ግን ብዘይ ገል ዓለም ከምዚ ዓይነት ፀገም ኣለዎ እቲ ሕብረተሰብና ዋላ ዝኾነ ሰብ ዋላ ክኢላ ናይ ግድን ክኸውን ኣለዎ ማለት ኣይኮነን ግን ሓደ ኬዝ እንድሕር ኣሎ ሓደ ጉዳይ እንድሕር ኣሎ ብዛዕባኡ ትሰርሕ እንድሕር ኣለካ ከምዚ ሰሚዕና እሞ ከነዘራርበካ ወይ ከነዘራርበኪ ትብሎ ሽዑን ብደይ ድኻም ብደይ ተኣሽሙ ሓራይ ዝብለካስ ኣዝዩ ውሑድ እዩ ውሱን እዩ ስለዚ እዚ ሓደ ካብቶም ዓበይቲ ብድሆታት ዝነበሩና እዩ እሞ ምናልባት ዮሃንስ ክምልእ ኣለኹም ዮሃንስ ከምዚ ሮቤል ዝበሎ ሽወደስ እንታይ መስለካ ሳይ ዓዲ ሞያውያን ኣለው እቶም ሞያውያን ኣብ ኩሉ ዓውድታት ኣለው ሕጂ እንታይ እዩ ጥርናፈ ናይ ማሕበራት ከምዚ ናይ ሞያውያን ማሕበራት የለን ካብቲ ህዝቢ ብተፈላለየ ምክንያት ተነፀሉ እዮም ማለት እቲ ዕለታዊ ዝኸይድ ንዓና ኣይመስለናን እዩ ግን ኣብቲ ሶሻል ሚድያ ይኩን ወይ ካብቲ ካልእ ነገራት ዝግበር ካብቲ ህዝቢ ከም ዝንፀሉ ገይሮም እዩ ማለት ስለዚ ተመሊሶም ንናይ ትግርኛ ሬድዮ ዝበሃል ኣሎ እሞ ድሓር ተመሊሶም ንዕኡ ከረድእዎ ዝኸውን ከማን ኮይኑ ክሳዕ ዘይስምዖም እዮም ኮይኖም ማለት ስለዚ ገለ እዋን እቲ ትደልዮ ሰብ ንክትረኽቦ 2 ወርሒ ገለ ትኸደሉ ግዜ ኣሎ ንስኻ ድሓንፀፅካዮ እቲ መደብ ሰሙናዊ ተውፅኦ ውጥናት ኣሎ ንዕኡ ተባሂሉ ተዳልዩ ግን ብትክክል ነቲ ሰብ ክትረኽቦ ኣዋርሕ ከይዱ ገለ እዋን ትርስዖ እዋን ኣሎ ማለት እዩ ገለ እዋን ነቲ ሰብ ምስ ሓለፈ እቲ ግዜ ትረኽቦ ከይተጠቀምካሉ ክትተርፍ ትኽእል ኢኻ ማለት እዩ ሕጂ እዚ ከምዚ ዝበለ ነይሩ እቶም ሰባት በቃ ከነጭራሱ ካብቲ ናታቶም ሕብረተሰብ እውን ኣዝዮም ዝረሓቑ ብዙሓት ስለ ዝኾኑ ከምኡ ዝበሃል ኣሎ ድዩ ገለ ኢሎም በልካ ሓስበሉ እስከ ገለ ብሉ ገለ እዋን ግን እቲ ዝኸበደ ኣብ ቦታ ስራሕ ከምቲ ንብዙሓት ትካላት ነቶም ክኢላታት ከይፍቀዶም ይኽእል ወይ ክዛረቡ ደይክእሉ ኣብቲ ዓውዲ ዝምልከቶ ኣካል ናይ ትካል ክሳዕ ድፈቅደሎ ደይክእሉ ስለ ዝኾኑ ወላ ክሕግዙካ ከይሕግዙካ ክእሉ እዮም ካልኦት እውን በቃ ብሓፂሩ ነቲ ሬድዮ እውን ምናልባት ካበናይ ወገን ኢሎም ከፅንዕዎ ይፍትኑ ማለት እዩ ወላ ሓደ ናይ ህዝቢ ሬድዮ ከሎ ከምኡ በናይ ወገን ኢሎም ከምዚ ክርእይዎ ኢሎም በቃ ረሓን ሎሚ ፅባሕ ኢሎም ከልግሱ ይኽእሉ እዮም ማለት እዩ ብናቶም ናይ ውልቂ መላኻኽታ እዚታት ነይርዎ ግን ብሓፈሽኡ ክንሪኦ ከለና ደሓን ኢና ዕድለኛታት ማለተይ ኣይከፋኣና ናብቲ ዳሕራዊ እዋን መወዳእታ ብፍላይ ነቶም ሚዛናዊ ምዃኑ እቲ ሬድዮ ተረዲእዎ እንዳሓር ብክብረት እውን ከም ሮቤል ዝበሎ ክመፁ ከለዉ ተሓጒሶም ዝመፁ ነይሮምና ማለት እዩ ፅቡቅ ኣብኣ ከለካ እዚ ራድዮ ሽወደን 2019 እቲ ናይ ራድዮ ናይ ሽወደን ብዘምፅኦ ጠለብ እዩ ከም ፕሮጀክት ተጀሚሩ ኮይኑ ግን ካልኦት ቋንቋታት ወይ ካልኦት ቋንቋታት ዝዛረቡ ሕብረተሰባት ኣብ ሽወደን ዘለዉ ቅድም ኢሎም እዮም ነቲ ናይ ራድዮ ዕድል ናይ ካልእ ማሕበራዊ መራኸቢታት ወይ ናይ ሜድያ ዓድላት ረኺቦም እሞ ትግርኛ ዝዛረብ ሕብረተሰብ ግን ኣይረኸቦን
حجنا كاريتي خسمع دلي سلمتها قد ما بيدو تجمر مع 10 عمد مع 10 عمد مع 15 عمد كجمر زي كأل سلمتها نايتي شودن ሕብረተሰብ ፀገም ዲ ዋላስ ናይቲ ስደተኛ ኮይኑ ዝመፀ ሕብረተሰብ ፀገም እዩ ከመይ ተምዎ ንስኻ ፍርቂ እዩ እቲ ፍርቁ ስለምንታይ ሽወደን ወይ እቲ ንምልከቶ ኣካል ምስ ምምፃእ ኮሮና ነቲ ሬድዮ ፈቅድዎ እንተ ማለት ኣብዚ በፂሑ ማለት ግን ናይ እቲ ኣብቲ እዋን ዝነበረ ሓላፊ ኣይተረኣየ ንኸውን እዚ ሕጂ ዝመፀ ሓላፊ ድሕሪት ዝነበረ ሓላፊ ከዓ ተረኣይዎ ክኸውን ይኽእል ስለዚ ፈቂዶሞ ማለት እዩ በቲ ሓደ ወገን ከዓ ክንሪኦ ከለና ንሕና ኣብ ሽወደን ንቕመጥ ዳርጋ ዝበዝሐ ሰብ ሰራሕተኛ እዩ ከፋሊ ግብሪ እዩ ግን ኣካላትና እዩ ኣብ ሽወደን ንቕመጥ ንዓይ ክሳዕ ዝርዳእኒ ምናልባሽ ቁርብ ትርድ በለ ርእቶ መንፈስና ግን የለን ኣብዚ ዓዲ ኣብቲ ነቲ ሕብረተሰብ ክንወሃሃድ ኢልና ንገብሮ ፃዕሪ ካባይ ጀሚርካ ትሕት እዩ ብዛዕባ እታ ገዲፍና ድመፃና ሃገር ጥራይ ሓሳባትና ብምሉኡ ዝፀበቐ ነገር ተሎ ኮይኑ ንኤርትራ ክንወስዶ ኢና ንሓስብ እዚኢታ ስለ ዝኾነ ተሳተፍቲ ይኮናን ኣብቲ ሕብረተሰብ ውሽጢ ዘድልዩና ጠለብ ንሓትት ኣይኮናን እቲ ካባና ድሕተት ኣብ ምምላእ ጥራይና ንጡፋት ወይ ቁልጡፋት ክንከውን ንኽእል ካብኡ ተረፈ ካልእ ግን ከም ዝርዳእኒ እቲ ድበዝሕ ሓይሊ ኣቐዲሙ ማለት ብፍላይ ኣብቲ እዋን ብረታዊ ቃልሲ ዝነበረ ምንቅስቓስ ዝነበረ ኣዝዩ ሓያል ዝኾነ ውዳበታት ብምሉኡ ድሕሪ ምምፃእ ናፅነት ኤርትራ እናተዳኸመ መፅዩ ማለት እዚ ምስ ምምፃእ ከዓ ኣብ ሽወደን ውሽጢ ንዝካየድ ንጥፈታት ብምሉኡ ከምዚ ኣድኪምካ ንናይ ውሽጢ ኤርትራ ንዘሎ ካልእ ህንፀት ኣብ ምሕያል ጥራይ ኣድህቦ ዝገበሩ ማሕበራት ብብዝሒ ስለ ዝነበራ ስለዚ ዝተሰማዕ ጠልባተን ብሓደ እዋን ከምፃእ ይከኣላን ማለት እዩ ስለዚ እዚ ኩሉ ሙሉ ተደማሚሩ ክኸውን ድኸኣለ ኣይመስለንን ኣነ ብጠቕልል ኢላ ሕራይ ነዛ ንዮሃንስ ዘቕረብ ኩሉ ሕቶ ብከምዚ ቃንየ ናባኻ ከምፃይ ሮቤል እዚ ዝብሎ ዘሎ ከም ቅቡል ወሲድና ኮይኑ ግን ዝተወሰኑ ምሁራት ዝተወሰኑ ነቲ ሞያን ነቲ ጥቕምን ዝርድኡ ኣፕላይ ገይሮም ወይ ከዓ ሕቶ ኣቕሪቦም ክኽፈት ከም ዝነበሮ ክገብሩ ይግብኦም ኢልካ ዝተኣምን ዋላስ ዮሃንስ ዝብሎ ዘሎ እኹል እዩ ብከምኡ ሰጊርናዮ ዘይምህላው ወይ ከዓ ዘይምንባሮስ ዘገርም ኣይኮነን ዝብል ርእይቶ ኣለካ ኖ ብርግፅ ከምኡ ዝብል ርእይቶ ኣለኒ እቲ ሕብረተሰብ እቲ ኮሚኒቲታት ዝነበረ ኣብ ሽወደን ኤርትራውያን ብዘየገድስ ኣብየናይ በብእዋኑ ኣብ ገለ እዋን ሓያል ነይሩ ኣብ ገለ እዋን ተዳኺሙ ክኸውን ይኽእል ግን እቲኦም ውልቀ ሰባት እውን ወይ ከዓ ኣብቲ ሕብረተሰብ ብደንቢ ዝኣተው እሞ ብዙሕ ዝነጥፉ ብጠቕላላ ግን ኩላቶም እዚኣቶም እቲ ናይ ትግርኛ ፕሮግራም ክጅምር እቲ ዝከኣሎም ክፅዕሩ ይግብኦም ነይሩ ዝብል ርእይቶ ኣለኒ ገይሮም ክኾኑ ክእሉ እዮም ግን እቲ ትግርኛ ማዕረት እዚኦም ቋንቋታት ሶማልያ ዓረብ ኩርዲ ፋርሲ እንግሊዝ ካልኦት እውን በብእዋኑ መፂኦም ዝዕፀው እንትኽፈቱ ዝነበሩ ዘይምዃኑ ብፍላይ ድማ እቲ ብዝሒ ትግርኛ ተዛራቢ ብፍላይ ኤርትራዊ ኣብ ሽወደን ኣዝዩ ልዑል ከም ምዃኑ መጠን ክኽፈት እቲ ዝከኣል ክግበር ይከኣል ነይሩ ከምቲ ክብለካ መጀመርያ ዮሃንስ ትንክፍ ደበሎ እቲኦም ሓለፍቲ በብእዋኑ ናይቲ ራድዮ ሽወደን ማለት እዩ ክረኣዮም ዘይክረኣዮም እስታታብኦም ዝምርኮስ ክኸውን ይኽእል እዩ እቲ ምውሳን ክህሉ እንደይክህሉ ንሓደ መደብ ሓደ ፕሮግራም ወይ ከዓ ሓደ ናይ ቋንቋ ሽሙ ዴስክ ግን ንስኻ ግን የለን እሞ ስለምንታይ ኸነሕና ግደና ኣይንገብርን ስለምንታይ ከም ዝህሉ ኣይንገብርን ኢልካ በብእዋኑ ክትፅዕር ይግባእካ ምክንያቱ እዚ ንዓኻ ጥቕሚ ነቲኦም ኣብዚ ዓዲ ዝውለዱ ቆልዑት ጥቕሚ ብሓፈሽኡ ነቲ ሕብረተሰብ ኣብቲ ሕብረተሰብ መሊሱ ክወሃሃድን ዘለዎ ሓበሬታ ክረክብን ብፍላይ ድማ ነቲ ናይ ሽወደን ቋንቋ ብሽወደን ቋንቋ ዘሎ ዝዝርግሕ መደባት ዘለዎ ሜድያታት ቴሌቭዥን ይኹን ራድዮ ጋዜጣ ክከታተሎ ዘይኽእል ሰብ ኣዝዩ ኣገዳሲ ምዃኑ ፈሊጥካ ፅዒርካ ተኣሽሙ ክትገብር ዝግባእ ነይሩ ይመስለኒ ስለዚ ዘይምዃኑ ግን ከምዚ ዝብለካ ዘለኹ እቲ ዝግባእ ፃዕሪ ኣይተገብረን ኮይኑ ዝስማዓኒ ተገይሩ ክኸውን ይኽእል እዩ ግን እቲ ዝግባእ መታን ክኽፈት ዘግብር ዝተገብረ
تعري يعني ولا زبل أملت زلنا صبوا نبت حدا وجن نخيد نبتي زبركتكم مو زمسكم أونتاوي ملستات وكأني إحديرنا يوت بالوت الواتات إذا ذهبنا حبرتاسي زن أبركتو خمس جبرسي أمبيبنا تجنزينا تبلو نتبتات نتلو خط أصلي وهنز باخر تجمر زي سرح كم زي نحل مسرح مالت نعنا خميو مسلكا أجمع ببروجكت يخمس دبلناكا ويتفلتو نسخاون كل سب تفلتو جن نهانا تعرض زنبر زحبرة السبزي تزوجبو بوتا أي رخبن زي رخبن المخنيات دما بسنكتي أبشو دن زكاية دلو إلتاوي من قصاصات نايكو طبعا محبراوي تمرتاوي يكون بوليتيكاوي بجبو سلازي فلز نبري أوسن بايتا تسرح كمان سرح نيرو أقدم أبيلو ويكا تفلالي بك سلازي نعوقو دارجا كمدي كان حالفو دكالنا غيرناسي تعاويتنا إنا إلى نحسب أنا مالتي نسو قالواش روبيل أبتي بس حق جيو أبتي نايتي كبروديسر بينو سلازي حلفة زيادة أبعات تذكرات اللو أمني حلف تأخيرات بزح زخيد سلازي زيتات بملؤ وسيركا احنا الراديو سومناوي صبصابات اللو ابس صبصاباتو خير نيرو ينغر مالت تي زيرو تتم قالوت كمينا ناي 30 عمت فلليات زنورون قانقاتات قاليوم دارغا كنمطاطنو تقراربنا القطرات قال كنمصكينا نيرنا بتوسنا عبنا مالتي سلازي بزح كابتوب سمعت خاد مصنا زنبر خا كم زلو دي بشودن قالوا مالتي نبعلنا هنا قال اوان فصوم كوم ببحال اسرار حكم زلو دي فلتو كن شعونا قبلنا نخيل يرنا سلازي حدا صبو بزح زغله يو كن روبين صبو غير فاسركاي رغتنيا لا أتي كم زي دبلو يوهانس أتي نعبنت حجتي حزاو تبتب تي ستاتستيكس مالتي كتر ناي سمعتي حدا خاوي تزي سمناوي تبتب على النهالشا تسمناو تبتب دريئو زنبرا نقر انتاي بقى نفسه كف جزيسي ناوسخي أبقل نتبب في اللاي كنتي exponential دوهانة اللوتي زرأيو الوهانات نيرو مالتي انتهي مالتي كمزي ملكا 10 ميتاويت 30 ميتاويت 100 ميتاويت قال لي هون شو 100 ميتاويت 900 ميتاويت زو صور وانات نيرو انجزي بعلو نزاربو نغير الله مالتي كلتا سبعة تراينا نسرح نيرنا بتناي تغرينيا ديسك وي ناي تغرينيا بروجرام انا يوهانسينا حنساب من متيوم زحقزونا حدا خدت نيرو مالتي عبنا حمل الاوان ونأزيو تأشم ما بزخون الوان جن اتيوم كالوت بمنصر اتيوم كالوت نزي خطريهم كلها عبيتي وانقوا ديسكتاتيوم 4 5 6 صحني هاد زلوم كم زي يوهانس كله تصنحه دحرجل اوان معريهم ابقلي اوانات نقليهم زياده اينا نسرح جنبنا ولاتي تزيزي بزح غزي كابتيوم حلفتون انت هنا نيقرب حلفتي زوهاب زنبره تاشمو ريتو وي كاز وهابنا زنبره تاشمو بلشا ازيو زعقبين يرو مالتي بو محياشر له معباير له لستات كله كابتي بعبيو جن كابتي سمعتي زوهابنا زنبره قبل ملسي حدا كال مرأيا نايتين صراحه زنبرنا سرح تاشمو مالتي صبوق منبرو زرئي نغري جزي بابوانو كومنت صحافنا بفلاي بغغلي وان اتي نصحفو زلنا وي كان دالو دلنا مدب ازيو زقدس وي كاز سحب وي ون تنقافي هونه ነገር كخون انكلو ازي بزح ريتوتاتي مثلا نيرو سلازنا نبرسلو بابوانو تصعرلو وي كان دخملو وانات نيرو سلازي بخمس تراي ازيو صبوق صراحه كم صراحنا بزي تاشمو مقبار مالتي بزعبا نبسخا بزي تاشمو بزي مقنا كم صراحنا كيقلت يفوتوسي
صبو نفس سمعيتاتكم زاد هاب حتى حتىكم يعني ولو كا مالت أبزي يوروبا سلزلهم شودن أبكال سرح أبكال تكالنا سرحكم وانتي ننابراز خون نمشفان أي سأنني ويكات سجمع يكون اللي إذا أمن كوين جن أبزيز نبركم مو 4 عامات نحبر تسبكم أجد داس زخون نجاريكم تبركتون يركم إذا بقولكم سمعكم زنبرخ فلت دلين تاي سمعكم نيرو بمياهم عندنا خا نتسهم فتوى حبر تسب أجد داس زخون نتبتاعكم تلعلون يركم أجد داس زخون حبريتكم تبوون يركم مع التاون تاي سمعكم نيرو دخام كم يتصورون يركم سمعتكم كمين يرو مستعد أخر أنت تسمعكم يوهانس تجمرت غيرها أنا روبيلن قدامنا صراحة جن كسع ناي جدا سرح زلوا كنا تاسل زوانا تسعني فترة الكاي ولا نقدر كهنا معناته كلتينا حدينا مزحم موي مس كم قال مزخون السرح كبيتصلوا أي متصل لازنبر إلنا نحسب سلازوانا كما قالت أمي كلتينا تماثل عينتها كاي كم نيرونا مالت إذا جن أب ناول قوي وطنا كبيت أعطي نيرون كبيت كاب تحسوت خلنا عليه كبيت تعطي يكبر نيرو جن أنا علمنا حدين بقى تحبر تسب أبزي وشتي أب شودا ناتعمد خلهم نتزلوا حقافاتنا حبريتا كم يجرنا عن ملعلو لنا إلنا بقى أو يكند عاد هونا نيرمان صح نفسنا تدربي تقولوا مالتين برقتي نقاط عمي كم زي مسحب من باب صحف مصحف بهد بلنا سواتنا ولا ناي ولا بنتسكت من كله أقرمي أو حلمي كوم يدنبر جن زي دحرواي مسمت أنا ناي جزاء السكبيت ناي قانقا من هذا بايوغن بدوني قليل هاي نبرة جي نحقوق كمل انتي بروديسر مالت روبيل مالتي كل التسرح كسرح له مالت جي الزب زغون اللؤوان انتتي ترقوم نايت زينا بجيجا خيدو كالاي وان بسرحي مالتي نعم وناتهم ريو أريمو خلفو اللو نزغ قبرو خلو أو أتريو ناي دخان قعزو سلا بقربات فالت ماليشي دحمة كاملة لذي نحقو كمي يخقبرو للم يخاتون مالت سقل العاماس يزغوم تقورو نقري بالكان لذي بتحدى وقت كلتنا زيادة زي كم حاتين تفتينا لحالفنا لوجيء كل وقت مالتي فابنا كلتنا سمعت فتيمو خطأ هيك مالت كنا ذكرنا أن نبر عينة قعدنا يسرحنا ربنا مالتي الباش بناتين ناتون الرغيبهم دخلوا سبات كنديون بخمسة رجال تحسبوا إنجاي نيقون يوم ذاتهم قالوا وان سمع منا بس فاقبر زمدب كاو نتهم قالوا ميدياتات كوم تقريبا نادا في الله كم تناي بدرجة هجراوي زقوم راديوتات عبد الله هاتم سمعتات مكفال بزقات عم تصبوا مهان كنا ركادسين لأنه مالتي معناتهم ميديا لناتو جوانا أكايدنا تلوخنا نبو لذي ريدي شودن ناتو تلوخو ختمال خلها أتسبب عنك أب شودن ترايز قل نسمع خاص دعق بعينة سرح سريح كاف وصل يقدر كاس لزنبرة شو عابي دون إرمان زي كله دغنايو أبقى شنخ دفاع ما ينبرنا ويقل خبر أي كلمة قد بحفشوا لحال تدخل ما بوتو خينو تهلك بوتو خينو عجبتك نيركم ده أبركتون كبر لنا كلا نجار نجبر تعالنا زبل عجبت نيركم ده هو نيرونا أزيو مش هلك بتعمل زي عجب نجار تصدق بركم زي مش هلك كلا يجزيون نقفرك ديت بلولو ناي عجبت تقلت أوسي ناي عجبت تأشمو نيرونا كم تزبلو يوهانس جن أبتر إسنا أنتاي نيرو هذا نمجمع جزين دي ناي تقرين يازم نتزلوا تحت راديو شودا كقص لك على ولا ناي سلسة ورحي ناي شدشت ورحي بروجكت إن تناوح زخيد إنت نبرة أبوه مستحمام
متفاسي وي باستحمام تاشمنا خنا ابز خدل وان تي راديوس مسوق طفئ يبلون زبل ازينا نحن تي ديليتن نيرونا سلازي كم زبل كو وحدات كنسنا معرتيهم 5 6 7 9 هاد زنبرهم معرهم إلى نسرحنا بزي مقنعني بشي نصنحلو وغانات بزح نيرو دحري ساعات ناي مفداس اتسارحا ناي راديو شودن ون بعابيو قربتي ترر زبلي مخنياتو تي حلافنات تي سنه مغبار تقلي اب رئسي ون تي راديو سي قلت اقامات كيفتر بانا تي منافيت الله حنا نسرحو شعو نحنا رينا نابتيوم لعلينا زلو نقربو مسوم تزاري وكات عشمو تقبرو تزينا جيجا كي وطئ ويكا زغونا حبريتها تسرحو تزرقحو جيجا خي هلو كل شع ازيو تتنقع كاخا تقبرو هجنسو نقزارو شو بعلو تقطيعي مالتي نس زي كلو قل بتي نقبرو نبرنا نفتوو موياس لزغونا كمتي يوحنس بوزا انا ونا يبسيتا شو تي غازيتانينا تتنصحاف تي كوموتات مغبار حدا كابتي زفوتو مويا ስለዝኾነ ዝታት ኩሉ ይደፍአና ነይሩ ማለት እዩ ንኸይድ ነርና ፊዚካል ነገርና ከም ዝበልኩ ከዓ ኣብቲ ሕብረተሰብና ኣብ ሓፂር እዋን ፅልዋ ከነምፅእ ሓጊዙና እዩ ምስተዓፅዎ ግን ልክዕ ከምዚ ቅስምኻ ዝስበር ምሻለው እቲ ዝናትካ ተኣሽሙ ከምኡ እዩ ማለት እዩ ብጣዕሚ ሕማቕ ይስማዓካ ግን ውሳኔ ተኣሽሙ ክሳብ ዝኾነ ትገብሮ ነገር የለን ማለት እዩ ንሕና ትድካለና ገርና ኢና ስለዚ ንሱ ሓደ ሽማት ትዕግበት ዝህበካ ንሱ ጽቡቕ ደጊሞ ክፈት ተስፋ ንገብር ኣብቲ ናይ ሰራርሓ ክንመጽእ ኢና ኣብቲ ኤቲክ ንበሎ ወይ ኣብቲ ቀራረባ ንበሎ ምስ ሓለፍትኩም ዝነበረኩም ቅርበት ንበሎ ከመይ ሪእዎ ነይሮም ናትኩም ስራሕ ከመይ ከታተልዎ ነይሮም ንስኹም ከመይ ኢኹም ዕቱባት ነይርኩም እንታይ ብድሆ ከዓ ነይርኩም ኣብ ዝብል ክነተኩር ኢና ጆን ባኻ ክጅምረ እቲ ነቲ ኤቲክ ናይቲ ሞያ ሓሊኹም ንክትከዱ እንታይ ምክትታል ግበረልኩም ነይሩ ንስኹም እንታይ ጥንቃቐ ትገብሩ ነይርኩም እዚ ርእይቶኻ ነቲ ኣብ ደገ ዘሎ ናይ ኤርትራውያን ሚድያ እውን ፎከስ ዝገበረ ወይ ከዓኒ ቆላሕታ ዝገበረ እንድሕር ኮይኑ ፅቡቅ ነይሩ ዋላ ንሮቤል እውን ክትበን ከለካ ርእይቶ ብምውድዳር እንድሕር ሪኢኹም እውን ፅቡቅ ነይሩ ባህላ እየ እቲ ሬድዮ ከም ዝኾነ ሬድዮ ወይ ከዓ ከም ስነ ምግባር ናይ ሓደ ጋዜጠኝነት ማለት ክሕሉ ሚዛናዊ ዝኾነ ሓበሬታ ንክሕልፍ በቃ ኣዝዩ ጥንቁቕ ሬድዮ እዩ ብዓብዩ ኤኮት ዝበሃል ማለት እዩ በቃ ኣዝዩ ጥንቁቕ ዝኾነ ፅፉፍ ዝኾነ ሰራርሓ ድክተል ሬድዮ ስለዚ ባህርያዊ ንዑ ተሎ ግን ኣብ መጀመሪኡ እንተኾነ ከም ጋዜጠኛ ተሓስብ ተኾንካ ሮቤል ጃዳ ኣብኡ ብዛዕባ ስነ ምግባር ንሱ ባዕሉ መምህር ስለዝኾነ ዝያዳ ከብርሆ እዩ ግን ወላ ሓንቲ ተሓታትት ነገር የብሉ ከምዚ ዜሮ ተፃዋርነት ዓይነት እዩ ከምዚ ክትገብሮ ከለካ ኢልካ ናብታ ትምልከታ ኣካል ጣልኻ ትገብራ ብስምዒት ክትእትዋ ኣይትኽእል ኢኻ ማለት ስለዚ ከምኡ እዩ ነይርዎ ሬድዮ ናቱ ዝኾነ ናይ መቆፃፀሪ ኣካይዳታት ኣለዎ ብጣዕሚ ሰፊሕ ኣብዚ ሕጂ ኩሉ ዘርዚርና ክንውድኦ ኣይንኽእል ኢና ግና ክሳብ ናይ ውልቅና ናይ ማሕበራዊ ሚድያ ማለት ሶሻል ሚድያ ፌስቡክ ከምዚ ሕጂ ቁሩብ ድሕሪ ውድም ሰበልኩ ገለ ክፅሕፍ ገለ ጀማሚረ ዘለኹ ሕልፍ ኢልና ንገብሮ ወላ ከምኡ ከይተረፈ ዕቁብ ኢኻ ወላ ተባሂልካ ከይኮንካ ከይተባሃልካ ማለት እዩ ምክንያቱም እቲ ስራሕን ብዝኾነ ይኹን ነገር ናትካ ትሕውሰሉ ነገር የብልካ ከም ዘለዎ ተቕርቦ ኢኻ ናብኡ ኢኻ ትገብሮ ማለት እዩ ኣብዚ ከዓ ገለ እዋን ኣነ እውን ገለ ተሰኪመ ዝመፅእ ዝነበርኩ ዝከረኒ ማለት እዩ ምክንያቱም እቲ ኣብ ደገ ዘሎ ኣብ ማሕበራዊ ምንቅስቃስ ወይ ናይ ማሕበራዊ ሚድያ ምንቅስቃስ ፅልዋ ስለ ዘሎ ኣብ ዝሰርሖ እዋን ከቢድ ክትዕ ኢና ነካይድ ምስ ሮቤል ማለት ከምዚ ኖ እዩ ኣይኮነን ገለ ንብል ማለት እዩ ኣብ መወዳእታ ግን ያው ልክዕ ብትመፀሉ ናይ መገዲ ስለ ዘሎ ብዙሕ ግዜ ዝከረኒ እቲ ዳሓሸ ናይ መወዳእታ
كم زمان فيتنا نقول لكم مشاركة ممينا زي أخم زي نوع كم أي كانت زي أمس كم زي التحاجة نفس المعدة توتيا وي كم زي أكل تبعيلا تودا تي على تراوم تمس زينا أنا إيكوت قلنا زينا إيكوتيو مالتي تودا يو مالتي بتصبوا نجارات عن لو روبيل وصل كاي تي نعمتنا حدث قبلنا زي كنا مالت بيت فردي وصلنا أكلت جازيت أتات أسمات يوصي أبي إيكوت قل كم أي وصلي تعمود داتا ስለዝኾነ ንሰማዕትና ገለ እዋን የሽግሮም እዮም ስለምንታይ መንዩ ኣበይ ቦታ ኣሎ ንምንታይ ትፅሑፉ እንዲኹም ገለ እዩ ንዑ ሓሊፍና ግን ኣዝዩ ፅቡቅ ኣሰራርሓ ኢና ዓይ ማለት እዩ ዝያዳ ሮቤል ክሳልካ ፅቡቅ ወበታ ድውዳእ ዘሎ ክቅፅለልካ ኣነ ሓደ ሰብ ናይ ገበን ግዳይ ወይ ከዓ ገበን ዝፈፀመ ወይ ናይ ሓደጋ ግዳይ ዝኾነ ሰብ እቲ ናቱ حبريت أبزعبو مالتي شنو يكون كال استفعل اللي أبي زغمت انتايو نتنا يتهزبي interest ناي public interest كاونو العلي انت زي خوينو أي توتونها سلزي كبز قبل كات أنا بزوج حجزيد مثلا أنا برح جتات نيرو مالتي كأيهم هذا إرتراوي خمسة خوينو تيرتراوي بخنديك أتسيخات خلفو مالتي نسو همان تمستيوم حلفت خات زاريب كاتاتي أخا ومدوهم قبرائين قورون مبزحت كده وده عسرت حب مجتمعات كم زجرو خمسة فتيمو خمسة خوينو سزي أي توتوني خازيتي بوليسي نايتي ميديا أي واحد ما في عليه شو ده زي ناي ولك سبعة هيوت أنت عشان من بقباري مالتي زي أنت كافي حجي أتي responsibility ويكاتي حلف نت تسنا مقبار ethics تي حقي مزراب ويكاتي نتحقي لغانا نقر محلافو ويكان أفتحقي لغانا نقر محلاف قلنا نقر زينا تسرح كل خدي ريبورت تسرح كلها أنت دا تسرحو زل خارستي نقلت نسلست أكلات تنكف كوينو نخلهم كتمتو مالكا نتحدث رأي عمتيها تحدث سلازة أبيكا قلنا لا كتقبرو أي تخلنيها تزكال كسب مجرشة خطتعير على كانت خلاقي كتمتو so both sides of the story كهلو اللو تقعي تصحفها يكون كالي تقعي زتحز كمثل يقولوا كم زحسكا كمثل يقولوا نستات كله حجي نزي كميجر كائخة تقطع صورون تي أسرار حنا راديو شودن اللووناتو مالتي نلوات دحري تأشمل لنا هينو تايو 4 مثالي خمت عنتو يتقصد بولو يوهانس كوف نبل نحنا نزارب زمت زلبسو من نزن كنقبرينا هارشعو نابتيوم حلفتنا نقربو اتيوم حلفتنا رئيتو يهبلو كما يقولكم يهم كتسرحوا نمن يهم كتزاربوا أينا إكسبرت ويكي لا يهم كتمصوا كيزي سالكم دي ويك عاد بتقول دا يستحسيسب ويك عاد تنكفوا سب انترلوخم ابنتون تمصوا ولودي اسماتو هادلكم نيوزتات كله تزارب مالتي تحرشعو سوني مسكونه تتقربوا مستيوم كالوت قنقات كون كوفيل كتزارب انها تقرب مالتي كلها قنقا سزي كابو مود ريتو تقبل نحنا كان حجي سارحنا يعني رنا بخمسين من قد سارحنا زي كمزن تجبركمو هارون تجزي تنصرحوا تزينات كاب كل كحلف يقولون ريبورت يكون انترفيو كاب حمش ده شد كحلف يقولون زبل ممرح اللو نايتي راديو زي كمزخ تكبر نحركم كحد انجل ترايك توسد على كان كله تتقبروا يتخلني ها ويكأنا بحدا الاستثناء كله تأشم تزارب يتخلنيها سيزنيني تي خاتمرد عيني تي أقداسي تخون استاد كله سوني تزارب كاتا أشم تكبر ما تريتو تقبل سلازي بقوم غير كات صرحو تفتن سلازي مسرح كايوغن نحنا ونحلفو دحرون مليسوم لعنى زلو حلفتون حلف يقولوا مالتي كان محترم ويقدمي تي تأشم مقبرنا مالتي قريسنا مزرقحنا حجي تي أسرارها إزيوم ناي ጋዜጠኝነት تي ethics تي responsibility تي كاب شارع زي بلو مهان تي objective شو متحكم مقرب كله مع أكلات مزرعة بزبل كيف تخا بجزء الحركة مزر روتيني تخون مالت هجي زي تي منفيت لو زلنا بخمس جير كخا نتي جازيت نايتي تندلو مدبات ويك أنا تي راديو بعبيو تناتو تأمانነት تعبيو ويكات ترجعت مالتي زي تسارها بعلو شو نقبر مالتي زي حدا كابتي عبي تمهرنا يوم نجرب زي راديو زي نعي مالتي بفلاي السوق حدا زارب تخلي خا بزعبة responsibility بزعبة سنة مجبار بزعبة تي حق قطراي مصحف
نخلهم أكلات مزراب بتيوري كتفلتهم تخيلي خادين كم يجير كخاب تجبارتهم تو أمريكا تتجبروا اتصارح خميك خونا له أو تمهرون نجار بزوح يوس لذيذ حدا خابتي استمهركون نجار. صبق حجي قرب بوليتيكات زبالة اعتصاد تحت كمان معتوا ناي راديو شودن تجرنيا مززلو من قستي متأثر على وضو ولاس بلك كم تستبح له كم تسمعني وقعوا حبريتها ناي كنت تبع سجاميو إنكم يخم تردوا ويتنبهوا يوهانس كجمرة اللي تخلفها وكابزي روبين بلكات أنحى خنا أخو ملسكا مالسي خمدي مززلو من قستي قلتي لبعلاو نتكاتوي مالسي كابزي دفلت كو وي مالسي دنصرنا نجري يلا رايك مزي راديو شودن كم كالوت كالات تي نزغصل 3 عامات زكايدني ገንዘብ ቁጥር ስለዘለኒ ንሕና ጥራይ ኣይኮነን ኮቪድ መስሎ ሰብ 3 ካብተን ኣብ ትሕቲ ዝተፈላለዩ ቋንቋታት ዘለዋ ናይ ትግርኛ ኩርድ ከምኡውን ናይ ሩስያ ተዓፂው ክኸውን ይኽእል እዩ ግን ብተወሳኺ ካልኦት ክፍልታት ማለት ኣብ ካልኦት ክፍልታት ዝነበሩ ጋዜጠኛታት እውን ብኣማይት ካብ ስርሖም ተኣልዮም እዮም ወይ ድማ እቲ መደባት ሬድዮ ተዓፂዩ ወይ ናብ ካልእ ፕሮግራማት ከም ዝተኣሳሰሩ ወይ ከም دأتو تغيرهم مالتهم اجي انتايو تخايدو بتخكل كنفلت فاتينا الى مالتي من هذا تغرينيا ادلاينتو كاب غزينا غزي دعابي خيت لزنبره صبق كله سلمنتاي نزبل بحطون يرونا مالتي بقى ግን تي حلقتي مامرحي كاب لعل تحتي ماتيو طراي تعاطي مالتي مسؤول كنقول كلنا مسانا بقربنا እቶም ካልኦት ሓለፍቲ እውን ከምዚ ደሰንበዶ ማለተይ ነቲ ውሳነ ደይ ተፀበይዎ ናይ ቀረባ ሓለፍትና እውን ነይሮም እዮም ብዙሓት ብጓሂ ተመልኡ ማለቶም እዮም ነቲ ውሳነ ደይ ተቐበሉ ከማና ልክዕ ነይሮም እዮም ማለት እዩ ግን ብሓፈሽኡ ኣይፀልዎን እቲ ፖለቲካ ተይለ ክጋገ ይኽእል ፅልዋ ኣለዎ ብርግፅ ኢለ ይኣምን እየ ናዳ ንናይ ኤርትራውያን ነገር ተሪእና ድሕሪ 2014 እቶም ብብዝሒ ዋሕዚ ናብዚ ዝመፃና ንሕና ኢና ኣብ ሸወለን ውሽጢ ካብ ዘጋጥም ብዙሕ ጉለታት ወይ ከዓኒ ንገበን ተቃልዐ ብዙሕ ነገራት የጋጥም ኣሎ ማለት ብፍላጥ ዲ ብደይፍላጥ እዚ ከዓ ናይ ውህደት ፀገም ከም ዘለና ዘርኢ እዚ ኩሉ ኣብ ግምት ብምእታው ትሬድዮ ማለት ክገብሩ ኣይክእልን ነይሩ እቲ ቁፅሪ ከዓ የርእዮ ነይሩ እዩ ማለት እዩ ኩሉ ኣብኡ ምፅናሕና ንሕና እንታይ እዩ ዝበሃድብለኒ ብዛዕባ ሰብኣውነት ብዛዕባ ዴሞክራሲ ብዛዕባ መሰል ደቂ ኣንስትዮ መሰል ህፃናት ካልእ ዝምልከት ብዙሕ ነገራት ኣብቲ ሕብረተሰብ ሸወደ ፅቡቅ ዝኾነ ናብቲ ሕብረተሰብ ናህና እውን ብዝያዳ ክነሰጋግረሉ ንኽእል መድረክ ዓብዪ ሃጓፍ ከም ብሓድሽ ክኸፍት ስለ ዝገበሮ ኣብኡ ብዙሕ እቲ ውሳነ ከምዚ ብግቡእ ተፀንዐ እዩ መን ይወሲንዎ ገለ ክብል ኣይክእልኒ ግን ግቡእ ፅኒዖም እዮም ወሲኖሞ ዝብል ሓሳብ ግን የብለይ ፖለቲካ ዲኮነን ግን ርግፀኛ ኣይኮንኩን ሮቤል ናይ መን ተመሳሳሊ ተኣሽሙ እዩ እቲ ዝተዋሃበና ወግዓዊ መግለፂ ንሱ እዩ እቲ ቁጠባዊ ምክንያት እዩ ስለዚ ራድዮ ሽወደን በስባራ ትገብር ስለዘለዋ ወይ ከዓ ገንዘብ ክትቁጥብ ስለዘለዋ ክሳብ ናብ 200 ዝገማገሙ ስራሕተኛታት ከተፋን ወይ ዝብል እቲ መግለፂ ተዋሂብና ስለዚ ኣብቲ መስርሕ ድማ ራድዮ ትግርኛ እቲ ራድዮ ሽወደን ትግርኛ ራድዮ ሽወደን ኩርዲ ራድዮ ሽወደን ሩስያ ግዳያት ኮይነን ማለት እዩ ስለዚ ብዙሕ ፈቲና እንታይ እዩ እቲ ማለት እዩ ምስ ንኽእሎ ነበርና ምሕያሽ ከምቲ ዓንቲ ወይ ጠቕሰልካ ነበርኩ ኣዝዩ ካብቲ ርኡይ ዝኾነን ዓብዪ ለውጢ ዘርአየን ራድዮ ትግርኛ እዩ ነይሩ ብመንፅርቲ እዮም ካልኦት ስለዚ እዚ እናኾነ ክንሱ እሞ ከዓ እቲ ኣድላይነቱ ዕዙዝ ከም ምዃኑ መጠን ከምዚ ዮሃንስ ጠቕሰልካ ፀንሐ ካብቲኦም ኣብዞም ዝሓለፉ 10 ገለ መላ ዓመታት ብብዝሒ ካብዚ መፃና ስደተኛታት ምዃንና መጠን እዚ ራድዮ ትግርኛ ኣዝዩ ኣገዳሲ እዩ ብፍላይ ድማ ነቲ ሕብረተሰብ ናብ ናይ ሕብረተሰብ ሽወደን ንኽኣቱ ሓጋዚ እዩ ነይሩ ስለዚ ነቲ ኢንቴግሬሽን ዘሳልጥ ክኸውን ዝኽእል ዝነበረ እዩ
لذي سلمنتاي يقوم زعتصو زبل بزح تقريبا كان كاو نيو اي وهابا كان يتاشمو مثل لك كذا لهم صوم طريقهم بزحيو سلازي هذه شودن التي تقام عزيو لتقطع بعيت مغنيات توحيل حجي اتكال عند حركه ونيو كيدنا سبيكيليشن تاعي يقوم سلازي اب تاشمو زي بالكاها صبوا يخون كتصاب ግን አዝዩ ትክክል ዘይኮነ ወይ ከዓ ጽቡቅ ዘይኮነ ውሳነ እዩ ጽቡቅ ሃራይ እዚ ሕቶ ኣቀድማ ቢለ ንሓደ ኣብ ሸወደን ኣብ ፖለቲካ ዝነጥፍ ዑስማን ዝበሃል ኣቅሪበሉ ነይረ ብሰፊሕ እሱ ገሊፅዎ ኣሎ እሱ ኣቀዲሞ ተፈኒ ኣሎ ወይ ከዓ ኣቀዲሙ ስለዝፍኖ እዚ ከዓ ድሕሪኡ ንገብሮ ስለዘለና ድሕሪኡ ስለዝፍኖ ብሕፅር ዝበለት ኣንግል ጥራሕ ንፖለቲካ ዝምልከት ናትኩም ርእይቶ ክሰምዕ ደልየ ሕጂ ናብ ናይ መወዳእታ ገጽ ንኸይድ ኣለና ከምዚ ክትብሎ ዝፀንሐኩም ከምዚ ሰባት እውን ክምስክርዎ ዝፀንሑ ኣብ ዝርእይቶ ክሪኦ ከለኹ ማለት እዩ ሓደ ዓብ ነገር ጎዲልዎም ኣሎ خلاص ዘራርባ ናብ ሸወደን ክቐርቡ ዝግብኦም ስደተኛታት ክርሕቁ እዮም ዝግበሩ ዘለዉ መሊሶም ከይረሕቁን መሊሶም ናብ ካልእ ብሕፅርቲ ሓበሬታ ናብ ካልእ ሽግር ከይቃልዑን እንታይ ክገብሩ ኣለዎም ንስኹም ኮኑ ካልኦት ኩኑ ነቲ ሬድዮ ናይ ምጅማር ዕድላት ፍጠር እንድሕር ኮይኑ ሲ እቲ ዝግልገል ዝነበረ ኣገልግሎት ዝረክብ ዝነበረ ህዝቢ ሲ እንታይ እንተገበረ እዩ ዘዋፅኦ ንናትኩም ርእይቶ ክሰምዕ ብኸምኡ ክንውዳእ ኢና ዮሃንስ በኣኻ ክትጅምር ትኽእል ኢኻ ንስኻ ኣብቲ ትነብረሉ ሕብረተሰብ ከምዚ ዘለና ንግሆ ተሲእካ ትድበዝሐ ካብቲ ንሰርሖ ዝነበርና ዜና ገበን እዩ ነይሩ ተቐቲሉ ወይቱ ቆሲሎም ሓው ነዲዶም ገለ ከምኡ ድበዝሐ ከምኡ ዜና ስለ ዝነበረ እቲ ህዝቢ ከምዚ ኣብቲ ከባቢኡ ከምዚ ኣለርት ክኸውን ነይሩ በቃ ማለተይ ናበይ ደለኹ ከመይ ክኸውን ኣለኒ ደቀይ ገለ እናበለ ክሓስብ ይገብሮ ነይሩ ማለት እዩ ሕጂ ነዚ ስኢንዎ ኣብ ሸወደን ድካየድ ዘሎ መጠነ ዝቕባበ ከመይ እዩ ደሎ የዘኻኽሮ እዩ መዓልታዊ ኣብ በቤቱ ኣለዎ ግን የዘኻኽሮ ነይሩ ብዙሕ ናይ ትምህርቲ ናይ ሸወደን ናበይ ገፅ እዩ ሕክምና ሸወደን ናበይ ገፅ እዩ ፖለቲካ ሸወደን ናበይ ገፅ እዩ ፅቡቕ ማእዝን ዘትሕዞ እዩ ነይሩ ማለት እዩ እቲ እዚ እንታይ ደሪኤካ እዛ ራድዮ ብምዕፃዋ ጥራይ ዘይኮነስ ግን ብሓፈሻ ሲ ንሓድሕዱ ብውሕዱ ኣብቲ ዝነብሮ ዘሎ ዓዲ ስደት ብሓደ ተሳኒዩ ክኸይድ ይግብኦ እዩ ብዛዕባ ኣብ ኤርትራ ዘሎ ስርዓት ከመይ እዩ ኢሉ ጥራይ ተተፋኒኑ ተኸይዱ ጥቕሚ የብሉ ስለዚ ንዕኡ ገዲፉ ኣብቲ ዝነብረሎ ስደት ናይ ሓባር ጥቕምና እንታይ እዩ ኣብ ሸወደን ዝደሓሸ ነገራት እንታይ እዩ ዘሎ ኢሉ ክርኢ ይግብኦ ነዚ ከዓ እዚ ከምዚ ዝበለ ሚድያ ኣዝዩ ዝሕግዞ እዩ ነይሩ ስለዚ ስኢንዎ ኣሎ ሕጂ ድከኣነሉ ሓደ ካብቲ ምክንያት ንዓይ ብንፁር ክሳዕ ዝርዳእኒ እቲ ሰማዒ ብዙሕ ከምዚ ልኡም እዩ ነይሩ ምክንያቱም እቲ ዝነግር ኣይመስሎን እዩ ዝበዝሐ ሰብ እቲ ኣብ ሶሻል ሚድያ ዘሎ ቁፅሪ ከመይ እዩ ዘርእየና ንዓና ብድሕሪት ኣይርኦን እዩ ካበይ ቦታ ገለ እዋን ገለ ሰማዕትና ካብ ካናዳ ካብ ኢትዮጵያ ካብ ገለ ብብዝሒ ዝሰምዑካ ግዜታት ኣሎ ናዳ ካብ ኢትዮጵያ ኣብ ዝቐረባ ግዜያት ብብዝሒ ዝስማዓሉ ኩነታት ነይሩ ማለት እዩ ሕጂ እቲ ግብረ መልሲ ካበይ ድመፁ ዘሎ ኢልካ ትርኢ ከለካ ካብ ሸወደን ብዝሒ ኣይነበሮ ውሱናት ሰባት ብፍፁም ክንስዖም ዘይንኽእል ኣብኡ ተሳተፍቲ ነይሮም ማለት እዩ ሕጂ ነዚታት ነገራት እዚ ዕቱብነት ክህቦ ይግብኦ እቲ ህዝቢ በዓሉ ማለት ርግፅ ድምፁ ከስማዕ ኣብ ዘሰማዓሉ ግዜ ናይ ግድን ከኣነ ክሰምዕዎ እዚ ጉዳይ ንዓይ እቲ ከምዚ መደምደምታ ክገብረሉ ከለኹ እንታይ ይብሉ ነይሮም ገሊኦም መምህር ከለኹ ስለዝፈልጡኒ ከመይ ኢልካ ተርክበሉ መምህር ኮይንካ ትሰርሕ ውዒልካስ ዳሕራይ ከይድካ ዲኻ ትሰርሖ ወይስ መዓዝ ኢኻ ትኸይድ ይብሉን ነይሮም ማለት እዩ ኖ ኣብኡ እኮ ትሰርሕ ወይ ኣብኡ ኢና ንሰርሕ ገለ ክብሎም ከለኹ 8 ሰዓት ኣብኡ ትሰርሕ ማለት ዲኻ ብሎ ሕጂ እንታይ እዮም ዝሓስቦ ነቲ ስራሕ ከምዚ በቃ ብፀጋማ ኢልካ ትሰርሖ እዩ ዝመስሎም ንሕና ግን ብየማና ብፀጋምና ሰሪሕናዮ ከማነይሲ ወላ ሓንቲ ክንገብሮ ዘይከኣልና ኩነታት እዩ ነይሩ ኣዝዩ ከቢድ እዩ ነይሩ ካብ ክንገልፆ ንኽእል ንላዕሊ ማለት እዩ ክልቴና ምኩራት ኢና ብዕድመ ማለት ንኣሽቱ ኢና ክብል ኣይክእልኒ እቲ ስራሕ ብርግፅ ብናሃትኩም ዕድመ ደረጃ ኣብ ደረጃ ክትሪኦ ከለካ ክስራሕ ከሎ ኣዝዩ ደስ ምበለና ነይሩ ንዓና ግን
جيرنا حجي ناتنا قدايا كنا إحنا نقدمت دوسنا تخيل أزي هابتام تكون تمكروه وسيدنا لنا تنزبقن نتز مزولو نجارات أستوعلو أبت حبر السب نايش ودن أتصدق قصة فاي كون تريديو حجاز لزمانه ناو كملس ويادهبو دفيت قبرولي يقبو مالتي ده حتى ملسخ ملسا كحانت عدل كتبني أنا أو ملسي يعني روبيل سودا شارك نايم جرش يا روبيل ده حرنا بجوم كن ملسينا يوهانس كن ملسينا غريتا الرأي إنه عزي عاب نجار نديو دخسر زلو تحبرت سبنا أجي إتي راديو كقتل سي أزيو أقدسي أقدسون يقول من يدصرحه روبيل يخسرحه يوهانس يخسرحه خلو السبعة يخسرحه جن كم تأشمو كقتل جن أكلنا يتي public service كوينو كقتل جن ذكاء له تعرف قبر يقبو يتي عبد تزلو كله تزارب تقرينيا سماعي تقرينيا أرسال يكون تبيع مغنياتو هذا كم تعنتو يمكن تقصد وعلنا حبريتا اترخبلو أجوابي سبات زعبا قطبة زعبا بوليتيكا زعبا مرج أنا إذا عدي أين سلفتات هلوا أست شاعر عند زارب نيرنا ولدي كتكتات هلو إتز غير حقتات معلتوي بزعبو كل شعب أين إما مقرب أين حق تغيروا كل شعب زعبا ميجريشن يهون زعبا تمشتي يهون زعبا تعنا يهون زعبا خالق حتصير بالنسبة ملكو نقربو إلى سازي اتسب نزي نجارزي سمعوا نالبات تزقدسو نجار بسفيح كفلتو انتهي يذكر زلو انتهي يغير زلو أيني حقي تاشم يخونا له سبات حتى تدي أم بيودي بخل من قدي أسفحوا يخلي في التوتو جن زين هلا يناخذ شع نقربو له نبرنا أفتح معلتا وهيبتو أفتح حبرت سب انتهي زكاير زلو كتاتل يخلون يرو رايز يكون جن نتيم كل عطون كم كل أجوابنا بانقو عدي مهارن نسمع اليوم سلازي زون سئنو والله تيوم قال بزح جزء حد جزء هذا ولعة أكبرنا نرنا انترفيو جيت ولعة عن تأييد ولا عسر تشع نشتي ودها مش تعمد في تعمتي ندخلنا سب في رخبة خلص سمع هاي دوت انترفيو واي يبل مالتي مالتي أتي بقانقوا أبتراديو شودن بتقرنياس انترفيو كذا نيرهي ماشي انتهي المبالي حدا نايكرعة تأشمون ينتقلع مللي تأشمون سلازي إذا كله يوزس إنزلوا حبرت سب مالتي سلازي إذا حبرت سب زي كألو خجبر كمل لسه راديو زي ويكم ما حدش كجمر بازم الجدزي بزا قاعد أمزي كلها بويدلي زي جبروا سبعة جن قالوا الراديو كقارة مقانون مستحبرة نالبات بوزحات زي كون يقول يوم بيجي اللي يكون بقولك أسبات نتحفوا دبدبة سلك دوي لهم كحتو زفتون ونتيزم الكتو أكل إيميل بمتحف سزاربو الله سلزي زياتهم سبات نتزينات زي مسقربنا وتحرحجي كابسلاسا كم مجرشة مارش راديو شودن تقرينيا كتقتل نعزب التأشم مسكوانا بسلكي بإيميل بتأشم نتحفوا سلمنتاي خمسة خونا الله انتاي خنقبر نخل كقبر زكاء الله دنا ولو زحات تزاربونا سبات نيروم سلزي نتزم الكتو أكل كرخبو خمس خلو حبيرنا يوم مالتي سلازي دحيرهم إيميل كم صحفوا دويلهم كفر رخبوهم كم زفتنوا وريتهم كم زحبوا زي قالت بزحت له مالبات جن كاونا العلي كجبر زجبو خينو سمعني مغنياتو إتيهم كالقط قانقاتات كساب زلوا مو إحنا بزحت كم مقنع متن موها أبتحبرت سب دنبي زي أتنا خم مقنع متن زي كم حدا أجابنا ناي إنتجريشن ناي موحد تأشمو من قدي ونيرو فلزي تهونك عبد تجبو تري هنا جد بتأشمو كقتل يجبو يسلز كل سب حلف النتو مثلا يعني قدسون يجد من يكسره أنا راديو تقدرين يجد تهلو يجبو يوزبل ريتو لني سلزي زي يعني أخذ بالحد طب جوني يوهانس أريتا جون بلاك الله بخمس لازم سواعك خلو جزء يوهانس نبخا كمل اسمه نمجرشتا كون يا نوي حزكم الله نحن أغنينا نعخاون نزي أقدسنت نايزي زعبا ناب هزب اختقرب وصل زخالك نمسكنك بزحات ون بزقات عمي
بدمت ترى عند لينا نيرو بفيديو اليوم ناخذ اليوم انت يا اخي نقرأك على اللي قلنا مسلك بس قاط امزي تن راديوتات مالسي ابز حلف 30 عامات بقانقاታት ትግርኛ ዝመሓላለፋ راديوتات አንቢበን ኣብ ብዙሕ ቦታ ቮይስ ኦፍ አሜሪካ ቀደም በአማርኛ ጥራይ ነይርዎ ድሓር ትግርኛ ወሲኹ ኦሮምኛ ወሲኹ መፅኡ ማለት እዩ ቢቢሲ ትግርኛ ገይሩሎ ኤስቢኤስ ትግርኛ ገይሩሎ ኣብ ቫቲካን እውን ትግርኛ ኣሎ ሕጂ ንኻልኦት እንደይፀዋዕኹም ክህሉ ይኽእሉ እዮም ማለት ብደረጃ ሃገራዊ ብዓብዪ ደረጃ ተራእዮም ዝገብሩ ማለት እዮም ወላ ንኤረና ወሲኽካ ማለት እዩ እቲ ህዝቢ ጊዜኡ ኣኺሉ ሕጂ ካብዚ ቤላቤሎ ናይ ሶሻል ሚድያ ወፂኡ እንታይ እዩ እንድበሃል ዘሎ ወይ እንታይ ልኸውን ዘሎ ኢሉ ንዓታተን ሓይሊ ክበን ኣለዎ ማለት ነተን ሚድያታት ብምንሻው ብዙሕ ግዜ ይሪኦ ማለት ይዕዘቦ ናይዚ ሚድያ ተሪበልኩ ኣብ ገለ ሚድያ በቃ ብሓፂሩ ብዙሕ መጥቃዕትታት ክበፅሖም ትሪኢ ኢኻ ማለት እዩ እጂ እቲ መጥቃዕቲ ብሓደ ወገን ነቲ ገዲፍናዮ ዝመፃና መንግስቲ ናይ ኤርትራ አንጻር ሚድያ ተባሂሉ ኣብ ዓለም ደረጃ ዓመታዊ ፀብፃብ ዝቐርበሉ ንዕኡ ጥራይ ዘይኮነ ድሕደግ እንኮላይ ኣብዚ ኣነ ደላይ ለውጢ ድብል ኣካል ብዙሕ ግዜ ከምኡ ንዕዘብ ኢና ሕጂ እዚ ቁሩብ ከቋርፆ በዚ ኣጋጣሚ እዚ ለበዋናይ ጋዜጠኛታት ኣብ ብዙሕ ቦታታት መጥቃዕቲ ይበፅሖም እዩ እቲ መጥቃዕቲ ኣካላዊ ከይከውን ይኽእል እዩ ግና ናይ በቃ ሞራላዊ ድሰብር ዓይነት ነገራት ይቐርበሎም እዩ ስለዚ ኣብዚ ግዜ እዚ ግን እቲ ነቲ ዘለናዮ ኩነታት ደባእሶ ዘሎ ማሕበራዊ ሚድያ ናይ ምጓሃር ነገራት እቲ ህዝቢ ቁሩብ ግድፍ ኣቢሉ ናብአን ገፁ መሊሱ ንዓታተን ሓይሊ ሂቡ ክገብረለን በዚ ኣጋጣሚ ይላቦ ማለት እዩ እዚ ጉዳይ እዚ ብሕፅር ዝበለ ንሕና ኣብዚ ሬድዮ ሾው ክንሰርሕ ከለና ኣብ ናሓድሕድና ውሽጢ ኣዝና ተሰሓሒልና ተማሂርና ተሓጋጊዝና በቃ ኢና ንኸይድ ኣለና ንሃና ተመክሮን ክብ ኢሉ ይኸይዱ ማለት እዩ እዚ ምናልባት ዕድል እንተጌርና ኣብ ኤርትራ ከም ብሓድሽ ክንጥቀመሉ ተደይኮነ ከዓ ኣብ ካልኦት ሚድያታት ዝተመሓየሸ ነገራት ተረኺብና ነማኽረሉ ወይ ንሰርሓሉ ልምችእ ኮይኑ ማለት እዩ ከዓ ንሰርሓሉ ፀንሓና ተረኺቡ ክንገብረሉ ንኽእል ኢና ኢለ ይኣምን ስለዚ ህዝቢ ሓደራ ክብሎ ይደሊ ዝሓራይ ከዓ ነቶም ምእንቲ ድምፁ ውፅዓት ኢሎም ድምፆም ደስምዑ ዘለው ናዳ ሽወደን ከም ዳዊት ይስሐቅ ይኹን ካልኦት ክርስዑ የብሎምን ማለት እዚ ኣካል ናቱ ምዃኑ ማለት ከምዚ ከፈልቲ ግብሪ እዮም ግብሪ እናኸፈሉ ይኸዱ ኣለው ግን እግሪ መገድና ከዓኒ ሰብኣውነት ድምፅኻ ምስማዕ ናትካ ድምፂ ብየማን ይኹን ብፀጋም ብዘየገድስ ተስማዓሉ ኩነታት ንዘሎ ከምዚ ዓይነት ክዕፆ ከሎ ተፃዋርነት ክህልዎ የብሉን እቲ ህዝቢ ከም ከፋሊ ግብሪ ኢለ ሓሳባተይ ክዓፁ ደስ ይብለኒ ይቐኒየኒ ፅቡቅ ይቐኒየሊ ዮሃንስ ሮቤል ትምልኦ ነገር እንተሎ ሰምዓካ ኖ ሓንቲ ንእሽተይ ሓፃር ለበዋ ካብ ኮነ ትዘረባሲ ንእሽተይ ክህባ ዝደሊ ለበዋሲ ነቲኦም ክኢላታት እዩ ኣነስ ነቲኦም ናይ ብዛዕባ ሾደን እናዛረብ ዘለና ኣብ ሾደን ዘለው ክኢላታት ኣብ ዝተፈላለዩ ሞያ ዘለው ኤርትራውያን ይኮኑ ካልእ ግን ተዛረብቲ ትግርኛን ሰማዕቲ ትግርኛን ሲ ኣንተ ወይ ጥቕስ የብለልካ ነይረ ሓደ ካብቲ ዓብዪ ቻሌንጅ ዝነበረ ሲ ሰባት ንምእማን እዩ ነው ኣብ ዩኒቨርሲቲ ዝሰርሑ ኣብ ዓበይቲ ናይ ሕክምና ትካላት ናይ ምርምር ትካላት ናይ ኣብ ባንክታት ኣብ ካልእ ዝሰርሑ ክኢላታት ኣብ ዜና ዓበይቲ ናይ ኤሌክትሮኒክ ትካላት ናይ አይቲ ትካላት ዝሰርሕሉ መሊኦም ኣለዉ ሕጂ ኣብቲ ስራሕ ሓደ ተማሃርክዎ ነገር እንታይ ነይሩ እቲ ቁፅሪ ናይ ክኢላታት ሲ ከምቲ ኩለና ንግምቶ ጥራይ ኣይኮነን ካብኡ ብዝተዓፃፀፈ ብዙሕ እዩ ሕጂ ግን እቲ ሰብ ኣይፈልጦምን እዩ ሕጂ ሓደ ኣገባብ ናይዚ ሲ ምውፃእ እዩ ሰባት ኢንተርቪው ከገብሩካ ብዛዕባ እቲ ሞያኻ ከካዕልሉካ ክዛረቡካ ክፍትኑ ከለዉ ሲ ሕራይ ኢልካ ክትወፅእ እሞ ነቲ ህዝቢ እቲ ዝከኣለካ ንእሽተይ ከተካፍሎስ ፅቡቅ እዩ ምክንያቱ ሓደ እቲ ሓበሬታ ካብቲ ክኢላ ይመፅእ እቲ ካልኣይ ድማ እቲኦም መናእሰያት ሮል ሞዴል ይርዩ ማለት እዩ ኣብነት ዝኾኖም ሰብ
يريو مو كم زكخون دلي أو نكبلو اليوم لعل كله جن أتي حبريتاسي كابتخ إلى نحكمنا ده نزارة ولنا أو حنتي عودنا يتحكمنا زعبانا مستنفاس سرعة مستنفاس ده حركي إلى هينوسي شو ده هو حبريتا نتزبي بزح كت أمو يخيلي بتبانكو على شيء جيتي داين مبالي نتي كابت ميديا مهدام انترفيو زي مقبار زيسي قروبتي كان محيشو ونخيل انت نخون سي كن دي تبقو نيرو زبل لبوالني مهنياتو تيصقم ازي اب زي تقبرلو وان تهغاف بمن زملا مسلكا بتكي الى زي كونه زي قال يوم سبات ميغريشن كي لا هونو حنصاب ناي اربت ماركنر ناي عداغا سراح كيلاتات يكونوا ناي سنه محبرسب ناي سوشيال تاشم كيلاتات يكونوا ناي بوليتيكا كيلاتات يكونوا تنتنت ناي قطبا يكونوا قال اجي ازي نتحبرسب ازيو حساي سلازي يشتي قدس كت قدخا توت على كتاش مختكبر على حسازنت يوم كيلاتات ازس تنقبرو تطبقوا يبحلا أزي مسكنكم نسلتي 4 عامات زأكل سرحكم وان زبركتكم وان عبي سرح حجون بقدني هتكونكم مسيخم تمكروهم رئيتهم سلزكفركمني كم تيوان زبركايو أبقى علي أبتي موياز نبركم تمكرو مستزلو ناي إرتراويان هواهون ناي ميديان الفتاتن أتوكيناون على لكن قبل كتسفوئي نلو مجن أنا ودي الله نخطيهم أزي مسكنكم لأن هون نزلنا مسكين